ሚኒስትሪ ዕዮን ሰብአዊ ድሕነትን ምስ ማዕከን ህፃናት ውድብ ሕቡራት ሃገራት ማለት ዩኒሴፍ ብምትሕብባር ናብ ስንኩላን ቆልዑ ዘተኮረ ሰነድ ሚኒስተራት ሰበስልጣን መንግስትን ግንባርን መራሕቲ ሃይማኖት ዲፕሎማሰኛታት ወከልቲ ሃገራውያን ማሕበራት ስንኩላን ህፃናትን ወለድን ኣብ ዝተረኽብሉ ሎሚ 24 ሰነ ብወግዒ ዘርጊሑ ኣብቲ ምድንፋዕ ማዕረ ዕድላት ንስንኩላን ቆልዑ ኣብ ትሕቲ ትብል ዜማ ኣብ ቤት ትምህርቲ ዓይነት ስውራን ኣብርሃ ባታ ዝተኻየደ ስነ ስርዓት ሚኒስተር ዕዮን ሰብአዊ ድሕነትን ሳልማ ሓሰን ኣብ ዘስማዕቶ ቃል ናይ ሎም ዓመት ሰነድ ንስንኩላን ቆልዑ ኣተኪሩ ይዝከር ብምህላው ነቲ መንግስቲ ኤርትራ ንህፃናትን ስንኩላንን ክህቦ ዝፀንሐ ክብርን ሓልዮትን ድርዒ ዝውስኺ ክትብል ኣስሚራትሉ ስንክልና ካብ ዝኾነ ንጥፈት ከም ዘይሕርም ድሮ ጭቡጥ ተመክሮ ኣለና ዝበለት ሚኒስተር ሳልማ ነዚ ንምፍዃስ ተወሳኺ ጻዕሪ እንተዘይተገይሩ ተሳታፍነት ስንኩላን ቆልዑ ኣብ ትምህርቲ ካልኦት ማሕበራዊ ንጥፈታትን ማዕረ መዛንኦም ከም ዝኾኑ ብግብሪ ምርጋጹ ጠቒሳ ዝተርፈና ከም ዘለዎ ኣብሪሃ ወኪል ዩኒሴፍ ኣብ ኤርትራ ዶክተር ሐሚድ አልባሺር በወገኑ ንሕላው መሰል ህፃናት ኣብ ኤርትራ ካብ ዓበይቲ ክብርታት ሕብረተሰብ ምዃኑ ክግንዘብ ከም ዝኽኣለ ብምጥቃስ ዝተፈላለየ ስንክልና ዘለዎም ቆልዑ ጽባሕ ተኣምር ክሰርሑ ምእንቲ ሎሚ ክንድግፎምን ክንሕብሕቦምን ሓላፍነትና ኢሉ ኣብ እቲ መደብ ስንኩላን ቆልዑ ብዘቕረቦ ነቲ ዕለት ዘንጸባርቕን ዓቕሞምን ብቕዓቶምን ዘጉልሐ ኢደ ጥበባውን ስነ ጥበባውን ምርኢት ማዕሪጉ ነይሩ